መርሓባ ኣሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ቅድሚ ሕጂ ገሊኦም እንታይ ሓቲቶምኒ ነይሮም፣ እቲ ዝኸፈልካዮ እቲ ሕጃ ንገዛስ ይመልሱልካ ድዮም ብኩሉ? ያ፣ ኖርማል ክመልሱልካ ይግብኦም እዩ፣ ግን ብሕጊ ክሳብ 6 ወርሒ ክሕዝዎ ይኽእሉ እዮም። ይገርመኩም፣ ኣብ ውሽጢ ሽዱሽተ፣ ድሕሪኡ ግን ናይ ግድን ክመልሱልኩም ኣለዎ። ንኸምኡ ብቕዓት ክትረኽቡ ግን ብዙሕ ነገር ክተማልኡ ኣለኩም። ቀዳማይ ነገር ክትወፁ ከለኹም ኣቐዲምኩም ክትነግርዎም ኣለኩም። ከምቲ ኣብቲ ኮንትራት ዝብል ዘሎ 3 ወርሒ ቅድሚ ምውፃእኩም፣ ኣብ ካልእ ቪድዮ ከማን ሰሪሐ ነይረ፣ ከምዚ ባኮ ስእሊ ዘላታ ሳራ ኣይዋ፣ ኣብኡ ዝያዳ ሓበሬታ ኣሎ። መዓስ ኢኻ ኸ ነቲአን 3 ወርሒ ናይ ግድን ክተማልአን ዘይብልካ ገለ፣ ኣብኡ ነጥብታት ኣሎ። ግን ክመልስልኩም ዶ ኣለዉ ክትብሉ ከለኹም ከዓ ነቲ ገዛ ከመይ ኢኻ ረኺብካዮ? ተለቕሊቑ ብፅሩዩ ዲኻ ረኺብካዮ? ወይ ድማ ከይተለቕለቐ ባዕልኻ ኢኻ ለቕሊቕካዮ? ኩሉ እቲ ስምምዕ ዘለኩም ስነ ኣብቲ ኮንትራት ኣሎ ብሓፂሩ። ክትወፅእ ከለኻ ተለቕሊቑ እንድሕር ረኺብካዮ፣ ንስኻ ከማን ክትለቕልቆ ኣለካ፣ ከምቲ ንሳቶም ዝብሉኻ፣ ብፅፉፍ ማለት እዩ። ኩሉ ግዜ ከዓ እቲ መሬት ከዓ ፅፉፍ ክኸውን ኣለዎ። ቤዝንጋይን ዝበሃል ኣሎ ማለት፣ ያ፣ ፅሩይ ክኸውን ኣለዎ እቲ መሬት ማለት፣ መሬት ዛሕዛሕ ኢሉ ክትሓድገሎም ንኣብነት ኣይትኽእልን ኢኻ። ከምኡ ከማን ምኽንያት ክረኽቡልካ ይኽእሉ እዮም። ወይ ድማ ኣቑሑትካ ከዓ ኩሉ ክወፅእ ኣለዎ። ፍርቂ ኣቑሑትካ ኣብኡ ክትሓድጎ ኣይትኽእልን ኢኻ። ንሳቶም ሽዑ ባዕሎም ከላዕልዎ። ብዙሕ ነጥብታት ኣሎ ክተማልኦ ዘለካ። ኣብ ከምኡ ከዓ ጌጋታት ኣሎ ኣብ ኣሕዋትና፣ ወይ ገሊኦም ኣሕዋትና ከዓ እንታይ ይብልዎም፣ እዚኣን እዚኣን ተበላሽ ኣሎሙኒ፣ ካብቲ ትሕጃኹም ክትከፍልዮ ኣለኪ ወይ ክትከፍሎ ኣለካ ይበሃሉ። ንሳቶም ከዓ እወ ኢሎም ዝኾነ ይፍርሙ። እዚ ከዓ ጌጋ፣ በጃኹም ዘይትፈልጥዎ ኣይትፈርሙ። ብርከ እቲ ኩሉ ግዜ ኮንካን ኩሉ ክትከፍሎ ዘለካ። ንኣብነት እቲ መሬት ሕጂ ካብቲ ቀደም ቁሩብ እንድሕር ዝያዳ ኣሪጉስ ናይ ግድን ክኣርግ እዩ ማለት ስኒ፣ ስለ ትጥቀመሉ ዘለኻ ኣብ ኖትሱ ሽፑር ይበሃል ማለት ትጥቀመሉ ኣለኻ፣ ያ፣ ሓድሽ ክመስል ኣይክእልን እዩ። ስለዚ ንገሊኦም ኣሕዋትና ግን ኖ፣ ኖ፣ ብምሉኡ ክትከፍሎ ኣለካ። ክንድዚ ባዕለይ ብፊርማ ከስርሖ እየ እሞ ብምሉኡ ክትከፍሎ ኣለካ ኢሎም ሽዑ ኦኬ ይብልዎም፣ ዝኾነ ይፍርሙ፣ ኣብ ዘይዕድኦም ይኣትዉ። ኣብ ከምኡ ምጥንቃቕ የድልየና ኣሕዋተይ። ዘይንፈልጦ ኣይንፈርም፣ ንማኸር። ስቕ ኢልና ከዓ ኣብ ክንዲ እቲኣ ድሕር ገለ ፈሪምካ ክትወፅእ ከቢድ እዩ ብዛ ዓዲ በጃኹም። ከምኡ ከዓኒ ብዙሓት እንታይ ይገብሩ? እቲ ዝኾነ ምኽንያት ይደልዩ ማለት እዩ። እቲ ትሕጃ ናትካ ከም ዘይመልስዎ። እዚ ከዓ መታን ከይኸውን እንታይ ክትገብሩ ኣለኩም? ኩሉ ግዜ እቲ መፍትሕኩም ክተቐብልዎ ከለኹም ከምዚ ፕሮቶኮል ክትገብሩ ኣለኩም። ፕሮቶኮል እንታይ እንታይ ኣማሊእኹም፣ ኩሉ ከም ዘማላእኹም ዩባጋብ ፕሮቶኮል ይበሃል። ከምዚ ትራንስፌር ፕሮቶኮል ማለት እዩ። ነቲ ገዛስ ብሰላም፣ ብፅቡቕ፣ ብስነ ስርዓት ከም ዝመለስኩሎምን መፍትሒ ከማን ኩሉ ከም ዘማላእኹም ምሽ ኣለኩም።